ጥዕና ሃበለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። ፕሬዚዳንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ብዛዕባ ወድዓዊ ኩነታት መግለጺ ሂቦም። ዶክተር ደብረጽዮን ኣብ መግለጺኦም፣ ቀደምቲ ወለድና ወራራት ባዕዳውያን ዝመከቱ ብሓይሊ ኣጽዋራት ዘይኮነስ መሰልና ኣሕሊፍና ኣይንህብን ኢሎም ጸኒዖም ብምቅላሶም እዩ ኢሎም። ንሕና እውን ከም ቀደሞት ወለድና እምነትና፣ ጽንዓትናን ሓድነትናን ኣስጢምና መሰል ዓርሰ ውሳነና ሙሉእ ብሙሉእ ክሳብ ዝረጋገጽ ክንቅጽሎ ኢና ኢሎም ኣለዉ። ብተወሳኺ ንማሕበረሰብ ዓለም ፋሽስቲ ኣብይን መሻርኽቱ ኢሳያስ ኣፈወርቅን ኣብ ልዕሊ ትግራይ ዝገብርዎ ዘለዉ ግፍዕታት ብዝግባእ ተረዲኦም ብዓለም ለኸ ፍርዲ ንኽዳነዩ እጃሞም ንክገብሩ ጻውዒት ኣቕሪቦም ኣለዉ። ሙሉእ መልእኽቲ እቲ መግለጺኦም ከም ዝስዕብ ክነቕርቦ ኢና። ዝኸበርካ ኣብ ውሽጥን ወፃኢ ዓድን ትነብር ህዝቢ ትግራይ፣ ዝኸበርክንን ዝኸበርኩምን፣ ኣቐዲመ ካብ ቀንዲ መኸተ ወራር ዝካየደሉ መሬት ትግራይ ኮይነ፣ ህዝቢ ትግራይ ዘለኒ ክብሪ ናእዳን ብምግላፅ ናይ ቃል ሰላምታይ እንተብፅሕ ዝለዓለ ሓበን ይስምዐኒ። ዝኸበርክንን ዝኸበርኩምን፣ ህዝቢ ትግራይ ሃለዋቱን ድሕነቱን ንምሕላው ባዕሉ ንባዕሉ ናይ ምምሕዳር መሰሉ ንምትግባር ጸኒዑ ስለ ዝተቓለሰን ብኣሃዳዊ ስርዓት ፋሽስታዊ ጉጅለ ኣብይ ኣሕመድ ኣይርገጽን ኢሉ ዴሞክራሲያዊ መረጻ ስለ ዘካየደን ኣብ ልዕሊኡ ወራር ምጥፋእ ዘርኢ ይካየድ ከም ዘሎ ይፍለጥ። ህዝቢ ትግራይ መሪር ዕጥቃዊ ቃልሲ ኣካይድካ ዝዓተርካዮ መሰል ዓርሰ ውሳነን ዓርሰ ምሕደራን መንጢሎም መንነትካ መሰልካን ግሂሶም ከም ህዝቢ ከጥፍኡኻ ወራራት የካይዱ ኣለዉ። ኣርባዕተ መንግስታትን ናይ ክልላት ፍሉይ ሓይልታትን ንትግራይ ብምውራሮም ናይ ቃልሲ ምውራሮም ናይ ሓይሊ ዘይምምጥጣን ኣጋጢሙ እዩ። ቅድም ክብል ይግለጽ ከም ዝጸንሐ ሓደ በጠኑ ንትግራይ ንሓደ ክፍለ ጦር ጸላእን ልዕሊኡ እናገጠመ መስተንክራዊ ጅግንነት ተመዝጊቡ እዩ። ኣብ ሰሜን እዝ ዝተረኽበ ዓቕምታት ብምጥቃም ኣብ ጸላእትና ከቢድ ናይ ሰብ፣ ማቴርያል፣ ሞራልን ካልኦት ክሳራታትን ኣብጺሕና ኢና። ይኹን እምበር ብምኽንያት ዘይምምጥጣን ሓይሊ ጸላእቲ ግዝያዊ ወታደራዊ ልዕልና ስለ ዝረኸቡ ነዚ ንምልዋጥ መኸተና ብቐጻሊ እናካየድና ንርከብ። ዝኸበርክንን ዝኸበርኩምን፣ እዞም ንህዝቢ ትግራይ ኣበሳቢስና ንብረቱ ወሲድናን የዕኒናን ንድሕሪት ክንመልሶ ኢና ኢሎም ሕርዲግ ዝብሉ ዘለዉ ክርድኦም ዘይኽእል ካብ ህዝቢ ትግራይ ክወስድዎ ዘይኽእሉ መሰረታዊ ሃብቲ ከም ዘሎ ዘይምፍላጦም እዩ። ናይ ህዝቢ ትግራይ ዝለዓለ ሃብቲ ብጋዕ ገልጠም ዝግለጽ ማቴርያላዊ ሃብቲ እንተይኮነስ ልዕሊ ኩሉ ጥሪት ህዝብና ብማንም ዘይውሰድ ኣብ ሕድሕድ ርእሲ ትግራዋይ ዘሎ ናይ ኣተሓሳስባ ለውጥን ዓቕሙን እዩ። ኣብ ርእሲ ህዝቢ ትግራይ ዘሎ ዓቕሚ ማንም ወራሪ ክወስዶ ኣይኽእልን። ህዝቢ ትግራይ ብዓቕሙ ተማሂሩ ብኣተሓሳስብኡን ብልምዱን ገስጊሱ ህይወትን ናብራን ዝቕየር ናይ እንዳማትካ ንብረት ብምውራር እንተይኮነስ ጽዒርካ ለይትን ቀትርን ሰሪሕካ ምዃኑ ዝኣምን ብጭቡጥ እውን ለውጢ ኣብ ህይወቱን ናብርኡን ዘምፀ ህዝቢ እዩ። እዚ ዓቕሚ እዚ፣ እዚ ሃብቲ እዚ ብማንም ዘይውሰድ ናይ ባዕሉ ጥሪት እዩ። ሕዚ ድማ ተወሳኺ ህልኽን ወነን ሒዙ ዝጎድልዎ ንምምላእ ብዙሕ ግዜ ዘይወስደሉ ህዝቢ እዩ። እቶም ናይ ዘበን እኒ እኒ ኣተሓሳስባ ዘለዎም መራሕትን ሰራዊቶምን ዝገብርዎ ዘለዉ ብርሰት ቅርሕንትን ቂምን ከትርፍ እንተዘይኮይኑ ትግራይ ንድሕሪት ትምለስ እያ ማለት ሕልሚ ቀትሪ እዩ። ዝኸበርክንን ዝኸበርኩምን፣ መስረትቲ ህወሓት ካብ ዝኾኑ ንዝሓለፉ 46 ዓመታት ኣብ ህዝባዊ መስመሮም ፈተኽ ዘይበሉ ዝተቓለሱን መራሕቲ ዘቃለሱን ዓበይቲ ተጋደልቲ ኣብዚ ወራር ከቢድ መስዋእቲ ከፊሎም ኣለዉ፣ ይኸፍሉ እውን ኣለዉ። መስዋእቲ እዞም ጀጋኑ ድማ የሕርነና እምበር ፈጺሙ ካብ ቃልሲ ንድሕሪት ኣየብለናን። ንህዝብና ነዊሕ ቃልሲ እናመርሑ ብምሕላፎም እዚኦም ዕድለኛታት ኣብ መስመሮም ንህዝቦም ተኣማኒ ኮይኖም ብምስውኦም ዝለዓለ ክብሪ ይስምዐና። ንህዝብኻ ነዚ ኩሉ ዓመታት ተኣማኒ ኮይንካ መስመርካ ምስዋእ ማንም ክረኽቦ ዘይኽእል ክብሪ እዩ። ብምዃኑ ኣብ ጽባሕ መስዋእቲ ዓበይቲ መራሕትና ከይወዓሉ ከይሓደሩ ብሕራንን ወነን ማለት ብኣሽሓት ዝቑጸሩ ሓደሽቲ ጀጋኑ ሰብ ዕላማን ታሪኽን ናይ ምግዳል እናወሓዙ ይርከቡ። ዝኸበርካ ህዝቢ ትግራይ፣ ፋሽስት ኣብይ ኣሕመድ ስርዓት ህግደፍን ሓይልታት ትምክሕትን ዘርኢ ህዝቢ ትግራይ ምጥፋእን ንምጽናትን ግንባር ፈጢሮም ኣብ ልዕሌኻ ማእለያ ዘይብሉ ግፍዒ እናፈጸሙ ይቕጽሉ ኣለዉ። ገጠራትን ከተማታትን ትግራይ ብዘይ ምሕረት ቀትርን ለይትን ብኸበድቲ ኣጽዋራት ጸላእቲ ይድብደቡ ኣለዉ። ኣብ ዝሓለፉ 30 ዓመታት ብስቕታኻ ዘዋህለልካዮን ሃፍትኻን ንብረትካን ይውረርን ይበርስን ኣሎ። ደቅኻ ብዘይጥፍኣቶም እናተሃደኑ ይሕረዱ ኣለዉ። ዝርሸን እናረሸኑ፣ ዝሳቐ እናሳቐዩ፣ እቲ ዝተረፈ ድማ ብጥሜት ንኽበርስ ኮነ ኢሎም እኽልኻን ጥሪትካን ጥራሕ ዘይኮነስ ቀለብ እንስሳ ዝኾነ ሓሰር እውን ዝጸዓን ምስ ጸዓኑ፣ እቲ ዝተረፈ ድማ ብሓዊ የቃጽሉ ኣለዉ። ምስ ጥሜትን ምዝንባላትን ተተሓሒዙ ዝሓመመ ትግራዋይ ተሓኪሙ ከይድሕን ከኣ ኣብ ትግራይ ዝርከብ መድሓኒት እናዘረፉ ይወስድዎ ኣለዉ። ዝተረፈ ድማ እናቃጸሉ ህዝቢ ትግራይ ሰኣን ሕክምና ንኸጥፍኡ ብሙሉእ ዓቕሞም ይረባረቡ ኣለዉ። እዞም ጸረ ህዝቢ ወረርቲ ሓይልታት ኣብ መሬት ትግራይ ዝጸንሑሉን ዕለታት ኩለን ግፍዕን በደልን ህዝቢ ዘናውሕ ምዃኑ ብምርዳእ፣ ህዝብና ብዘይኣፈላላይ ኣብ ልዕሊ ጸላእትኻ ዝጀመርካዮ ቃልሲ ኣጠናኺርካ ንኽትቅጽልን በዚ ድማ ወርቃዊ ዓወት ክተመዝግብን ይጽውዕ። ዝኸበርካ ሓረስታይ ትግራይ፣ ጸላእትና ከንበርክኹኻ ማእለያ ዘይብሉ ግፍዕታት ኣብ ልዕሌኻ ኣዝኒቦም እዮም። እንተኾነ ኩሉ ተሸኪምካ ኣብ ህዝባዊ መስመርካ ጸኒዕኻ መኸተኻ ብምቕጻልካ ዝምዝገቡ ዘለዉ ዓወታት ረዘንትን ታሪኻውን እዮም። ጸላእትና በደልን ግፍዕታትን ብዘይምቁራጽ እንትፈጸሙ ካብ ቃልስኻ ፈተኽ ከም ዘይትብል ብጭቡጥ ኣርኢኻ፣ ደቅኻ መሪቕካ፣ ኣሰሊፍካ፣ መኸተ እናሓየልካ ትርከብ። ብድምር ዕጥቅና ካብ ጸላእትና፣ ስንቅና ካብ ህዝብና ዝብል መሪሕ ቃል ዓጢቕካ ሒዝካ፣ ተጋደልቲ ደቅካ እናዓንገልካ፣ እናሓብሐብካ ትገብሮ ዘለኻ ተጋድሎ ኣብ ታሪክ ቃልስና ፍሉይ ስፍራ ዘለዎ ሓፋሽ ኣብዚ መኸተ ወራር እዚ ማለት ከምቲ ደጋጊምካ ትገልጾ ንስኻ ቁሸትካ ቁሸት እምቢታ ጌርካ ኩልና ድማ ጸኒዕና ክሳብ መዛዘሚ ክንጓዓዝ ምዃንና ክገልጸልካ እፈቱ። ዝኸበርካ ናይ ከተማ ነባሪ ህዝብና፣ ኣብ ከተማታት ትግራይን ኣብ ካልኦት ከባብታት ኢትዮጵያ ትነብር ህዝብና፣ ዋላ እኳ ብወረርቲ ሓይልታት ዝተፈላለዩ ግፍዕታት፣ ስነ ልቦናዊ ፅዕንቶታት እንተበፅሐኩም ከይተንበርከኩም ኣብ ሕቑፊ ፀላእቲ ኮይንኩም ምስ ፀላእትናን ተለኣኣኽቶምን ባንዳታት ተካይድዎ ዘለኹም ቃልሲ ዘሕብን እዩ። ብምዃኑ ፀላእትና ካብ ዝወሰድዎ ካብ ዝፅውዕዎ ኣኼባታት ጀሚርኩም ትገብርዎ ዘለኹም መትከላዊ ቃልሲ የዒፍ ዘብል እዩ። ህዝቢ ትግራይ ርእሱ ዘድንን እንተይኮነስ ዝመፀ ይምፃእ ኢሉ ናይ ህይወት መስዋእቲ እውን እናኸፈለ ኣብ ዝኣምነሉ ፀኒዑ ዝቃለስ ምዃኑ ንኹሉ ኣመስኪርኩም። ዓበይቲ ወለዲ፣ መናእሰይ፣ ደቂ ኣንስትዮ፣ ምሁራት፣ ሰራሕተኛ መንግስቲ ትግራይ፣ ነጋዶን ካልኦት ኩልኹም ነበርቲ ንመሰልኩምን መንነትኩምን ትገብርዎ ቃልሲ ፀላእትና ክሳብ ዝፅረጉ ሕዚ እውን ኣጠናኺርኩም ቀፅልሉ። ዝኸበርኩም ሓይልታት መኸተ ትግራይ፣ ፀላእቲ ህዝቢ ትግራይ ይኹን ወረርቲ ህልውናና ንኸጥፉናን ኣብ ታሪክ እውን ነበርያ ነብሪ ክገብሩናን ዝተዋደደ ግንባር ፈጢሮም ዘሎን ዘየለን ዓቕሞም ፀንቂቖም እናተረባረቡ ይርከቡ። ክሳብ ሕዚ ዘብፅሕዎ ግፍዕን በደልን ማእለያ ዘይብሉ እኳ እንተኾነ፣ ምስ ህዝብኹም ሕጋዊ መንግስትኹም ኮይንኩም ዝገበርኩምዎ ቃልስን እትኸፍልዎ ዘለኹም ክቡር መስዋእትን ዘሕብን ታሪክ እናመዝገብኩም ስለ ዘለኹም ብኣኹም ንሕበን። ሕዚ እውን ህዝባዊ ኲናት መሰል ዓርሰ ውሳነ ህዝቢ ትግራይ ሙሉእ ብሙሉእ ክሳብ ዝረጋገፅ ቀፃሊ ቃልስን ርብርብን ኣብ ዝሓትት ኣዝዩ ወሳኒ ብርኪ ስለ ዘለና፣ ንህዝብኹምን ሕጋዊ መንግስትኹምን ሕድሪ ተሸኪምኩም ኣብ መወዳእታ ንክተብፅሕዎ ታሪኻዊ ሓደራኹም ከም ትፍፅሙ ዘጠራጥር ኣይኸውንን። ዝኸበርኩም መናእሰይ ትግራይ፣ ፀላእቲ ህዝቢ ትግራይ ወረርቲ ሓይልታት ካብ ገፅ መሬት ንኸጥፍኡና ቀፃሊ ወለዶ ትግራይ ኣብ ዘርከብሉ እናረሸኑ ይጓዓዙ ኣለዉ። ኣካላት መናእሰያትና ሓደ ብሓደ እናተቐርደደን እናተቓፀለን ብግፍዒ ይቕተል ኣሎ። ካብታ ትነብሩላ መሬትኩም እናተመዛበልኩም ኣደዳ ስደትን ከርተትን ትብሉ ኣለኹም። ካብ መኣዲ ትምህርቲ ተፈናቒልኩም እውን ናይ ፀልማት እዋን ክተሕልፉ ተገዲድኩም ኣለኹም። እዞም ወረርቲ ሓይልታት እዚኦም ኣብ መሬት ትግራይ ዝፀንሑለን እዋናት፣ ማለት ኣብ ልዕሊ መናእሰይ ዝበፅሕ ግፍዕን በደልን ካብ ምግዳር ብተወሳኺ፣ ጉዕዞ መፃኢ ትግራይ እውን ዘፀልምትን ሃለዋታ ዘጥፍእን ምዃኑ ተረዲእኻ፣ ብዲጂታል ወያነን ብካልኦት ዓውደ መኸተን ተካይድዎ ዘለኹም ወናምን መትከላዊ ቃልስን ዘኹርዕ እዩ። ኣንቱም ኣብታ ፈታኒት እዋን ሕድርኹም ዘየዕበርኩም ሰብ ቅያ፣ ብኣኹም ትግራይ ኮሪዓ እያ። ሕዚ እውን ዝጀመርኩሞ ቃልሲ ዝያዳ ብምሕያል ናብ ምግዳል ክትዓስሉን ፀላእትና ኣብ ዝሓፀረ እዋን ንምድምሳስ ሎሚ እውን ብትረትን ፅንዓትን ክትቃለሱ ይፅውዕ። ዝኸበርክን ደቂ ኣንስትዮ ትግራይ፣ ጉጅለ ፋሽስት ኣብይ ኣሕመድ ስርዓት ህግደፍን ሓይልታት ምክሕስን ህዝቢ ትግራይ ንምጥፋእ ኣብ ዝገብርዎ ወራር ኣብ ልዕሊ ደቂ ኣንስትዮ ትግራይ ዝስሕብዎ ዘለዉ ግፍዕን በደልን ንክትዛረቦ ይትረፍ ንክትሰምዖ እውን ኣዝዩ ዘሰክፍን መሪርን እዩ። እንተኾነ እቲ ግፍዒ ምግላፅ ግድን እዩ። ብምዃኑ ደቂ ኣንስትዮ ትግራይ በቶም ወረርቲ ሓይልታት ብውልቀን ብሓባርን ዝድፈራሉ ፅጉም ኩነታት ይሰፍሕ ኣሎ። እኖን ጓልን ብሓባር ይድፈራ ኣለዋ። ዝወለድክንኦም መላምል መናእሰይ ኣደዳ ጥይትን ፀላእትን ስደትን ይኾኑ ኣለዉ። ሃፍትን ንብረትን ይዝረፍን ይዓኑን ኣሎ። ፀላእቲ ህዝቢ ትግራይ ኣብ መሬትና ዝፀንሑለን ሕድሕድ መዓልትታት ኣብ ልዕሊ ደቂ ኣንስትዮ ትግራይ ዝበፅሕ ግፍዕን በደልን ተወሳኺ ዕድመ ንክረክቡ ዕድል ምሃብ ማለት ስለ ዝኾነ ኣብ ዘለኽንኦ ኮይንክን ንፀላኢ ረመፅ ንክትኮና ተወዲብክን ንክትቃለሳ ዓቕሚ ንምግዳል ዝበፅሐ ኩሉ ሰብ ናብ ምግዳል ንክኣቱ ብትረት ንክትሰርሓን በዚ ድማ ዕድመ ፀላእትና ብቕልፅምና ክነሕፅርን ይፅውዕ። ዝኸበርኩም ዲያስፖራ ትግራይ፣ ኣብ ልዕሊ ህዝቢ ትግራይ ዝበፅሕ ዘሎ ዘርኢ ናይ ምጥፋእ ዝተዋደደን ዝተናበበን ገበን ተረዲኹምን ኣምባሳደራት ህዝብኹም ኮይንኩም እትገብርዎ ዘለኹም ቃልሲ ኣዝዩ ዘሕብን እዩ። ሕዚ እውን እዚ ቃልሲ ተጀመረ እምበር መሰል ዓርሰ ውሳነ ህዝቢ ትግራይ ሙሉእ ብሙሉእ ክሳብ ዝረጋገፅ ተጠናኺሩ ዝቕፅል እዩ። ስለ ዝኾነ ብሓደ ወገን ኣብ ልዕሊ ህዝቢ ትግራይ ዝበፅሕ ዘሎ ግፍዕን በደልን ማሕበረሰብ ዓለም ብዝግባእ ንክፈልጦ ዝተጠናኸረ ስራሕ ንክትሰርሑ፣ በቲ ካልእ መዳይ ድማ ግዜኹም፣ ፍልጠትኩምን ገንዘብኩምን ብምውዳብ ኣብዚ ቃልሲ ህዝቢ ትግራይ ልዑል ኣስተዋፅኦ ንምግባር ዝጀመርኩምዎ ዘሕብን ስራሕ ዝያዳ ብምጥንኻር ታሪኻዊ ሓላፍነትኩም ክትዋፅኡ ይፅውዕ። ዝኸበርኩም ማሕበረሰብ ዓለም፣ ፋሽስት ኣብይ ኣሕመድ ህዝቢ ትግራይ ንምጥፋእ ሰራዊት ህግደፍ ሓዊስካ ናይ ወፃኢ ሓይልታት ዓዲሙ የቐጥቅጦ ኣሎ። ብሓፂሩ ህዝቢ ትግራይ ብጥይትን ጥሜትን ዘጥፊና ኢሎም ብዘይ ዕረፍቲ ቀትርን ለይትን እከይ ተግባሮም ይፍፅሙ ኣለዉ። ብምዃኑ ንፁሃት ዜጋታት ደቂ ትግራይ ብምዃኖም ጥራሕ በብዝወፅዎ ብግፍዒ ይርሸኑ ኣለዉ። ደቂ ኣንስትዮ ትግራይ ብግፍዒ ይድፈራ ኣለዋ። ሰብኣውን ዲሞክራሲያዊ መሰላትን ነፃነትን ትግራይ ብዝኸፍአ መግለፂኡ ይጠሓሱን ይገሃሱን ኣለዉ። ገጠራትን ከተማታትን ትግራይ ሰራዊት ሃሎ ኣይሃሎ ብዘየገድስ ብከበድቲ ኣፅዋራት ይድብደባ ኣለዋ። ኣብያተ እምነታት ይድብደቡን ይረሃኹሱን ኣለዉ። ታሪኻዊ ቅርስታት ይዓንዉ ኣለዉ። ብሚልዮናት ዝቑፀሩ ማለት ህዝቢ ከም ህዝቢ መረበቱ ተፈናቒሉ ንዝለዓለ ማሕበራውን ኢኮኖሚያውን ቅልውላው ተሳጢሑ ኣሎ። እንስሳ ዘቤት መዕቆቢ ስኢኖም ይስደዱ ኣለዉ። ብሓፈሻ ኣብ ልዕሊ ህዝቢ ትግራይ ጅምላዊ ጭፍጨፋን ቅሉዕ ዘርኢ ናይ ምጥፋእ ገበን ይፍፀም ኣሎ። እዚ ገበን ኣብ ልዕሊኡ ዝፍፀም ዘሎ ድማ ዝኾነ ገበን ዝፈፀመ ዘይኮነስ መመሓደርቱ ንምምራፅ ዲሞክራሲያዊ መረፃ ስለ ዘካየደ ጥራሕ እዩ። ስለ ዝኾነ ድማ ነዚ ኣብ ልዕሊ ህዝቢ ትግራይ ዝበፅሕ ዘሎ ናይ ዘርኢ ምጥፋእ ገበን ብትረት ንክትቃወሙን ዝፍፀም ዘሎ ገበን ብዓለም ለኸ ትካላት ክፃረን ኣብ ልዕሊ እዞም ወረርቲ ሓይልታት ኩሉ ክግበር ዝከኣል ስጉምቲ ክትወስዱን ብፍላይ መራሕቲ እዚ ወራር ኢሳያስ ኣፈወርቅን ኣብይ ኣሕመድን ብዓለም ለኸ ሕጊ ክዳነዩ እጃምኩም ክትፃወቱ ህዝብን መንግስትን ትግራይ ይፅውዕ። ዝኸበርክንን ዝኸበርኩምን፣ ዝሓለፉ ትውልድታት ትግራይና ወራራት ባዕዳውያን ዝመከቱ ዘመናዊ ኣፅዋራት፣ ሚሳይላት፣ ታንክታት ሒዞም ኣይኮኑን። ናይ ህዝቢ መሰል ኣሕሊፍና ኣይንህብን ኣይንንብርከኽን ብዝብል ናይ ዕላማ ፅንዓትን ሓድነትን ኣሐይሎም ገፅ ንገፅ ገጢሞም እዮም ዝሰዓሩ። ንሕና እውን ገጢሙና ንዘሎ ወራር ንምምካትን ንምስዓርን እምነትና፣ ፅንዓትናን ሓድነትናን ሒዝና ክንገጥምን ክብርን ታሪኽን ደቂ ትግራይ ደሚቑ ክቕፅል ክንገብር ይግበአና። ዘጋጠመ ሽግር ላዕልን ታሕትን ገልጥምጠምን ናይ ምምካት ዓቕምና ኣሐይልና ንማንም ሓይሊ ገጢምና ክንስዕር ንክብሪ ህዝብናን መሰል ዓርሰ ውሳነናን ኩሉ መስዋእትነት ከፊልና ክንዕወት ንቃለስ። ዝኸበርክንን ዝኸበርኩምን፣ ፀላእትና ዓቕሚ መኸተና እናሓየለ ምኻዱ ስለ ዘደናገፆም ሕዚ እውን ከም ብሓዱሽ ዓቕምታቶም ኣኻኺቦም ከቢድ ወራር ምክያድ ጀሚሮም ኣለዉ። ይኹን እምበር እዚ ተጀሚሩ ዘሎ ህዝባዊ ኲናት ንፀላእቱ ብምምሳስን ብምቕባርን ምዕዋቱ ዘይተርፍ። ካብ ተመክሮ ቃልስታት ህዝብታት ዓለም ንባዕዳውያን ወረርቲ ዝሓሸ መማረፂ ካብ ትግራይ ሓይሎም ጠቕሊልካ ብምውፃእ ካብ ምድምሳስ ዝተርፎም ጥራሕ እዩ። ናይ ሕዚ ወረርቲ እውን ጥዕኦም ጠቕሊሎም ክወፁ ግድን እዩ። እንተዘየለ ንሕና ካብ መረበትናን መሬትናን ወፂና ናብ ንኸዶ ቦታ ስለ ዘይብልና ዓወትና ሙሉእ ክሳዕ ዝኸውን ህዝባዊ ኲናትና ካብ ምጉሃር ንድሕሪት ከም ዘይንብል ፈታውን ፀላእን ክፈልጦ ይግባእ። ዓወትና እውን ፀላእና ብምቕባር ናይ ግድን ናብ ኢድና ምዃኑ ንኹሉ ክነረጋግፅ ኢና። ዓወት ንህዝቢ ትግራይ፣ ዕንወት ንፀላእቲ ህዝቢ ትግራይ፣ ንመሰል ዓርሰ ውሳነ ትግራይ ንቃለስ። ዘለኣለማዊ ክብሪ ንጀጋኑ ስውኣትና ናይ ትማልን ናይ ሎምን። ትግራይ ትስዕር። የቐንየለይ። ኣባል ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ዝነበሩ ነባር ተጋዳላይ ሙሉጌታ ገብረሂወት፣ ሓይልታት ምክልኻል ትግራይ ተኣምራዊ ቅያታት እናሰርሐ ከም ዝኾነ፣ ኣብ ሓራ መሬት ዘሎ ህዝቢ ድማ ኣብ ዝለዓለ ቁጥዐን ነድርን ከም ዝርከብ ኣፍሊጦም ኣለዉ። ሓይልታት ምክልኻል ትግራይ እቲ ኩነታት እንትጅመር ኣዝዩ ውሕድ ሓይሊ ከም ዝነበሮን፣ ጸላኢ ግና 42 ክፍለ ሰራዊት ኤርትራ፣ 12 ክፍለ ሰራዊት ብልጽግና፣ ብብዙሕ ኣሽሓት ዝቑጸር ፍሉይ ሓይሊ ክልላትን ዝመጸ ሽሾ ሰራዊት ከም ዘሰለፈ ተጋዳላይ ሙሉጌታ ኣዘኻኺሮም። ከምኡ እውን ኮይኑ ሓይልታት ምክልኻል ትግራይ እቲ ኩነታት ካብ ዝጅመር ኣትሒዙ ተኣምራዊ ቅያታት እናሰርሐ ከም ዝመጸ ብምግላጽ፣ ኣብዚ ቅነ ኣብ ዞባ ማእኸል ከባቢ ዕዳጋ ዓርቢ ኣብ ዝተገብረ ርብዒ ሰዓት ጥራሕ ዝወድአ ውግእ፣ ሓደ ሜካናይዝድ ብርጌድ መበል 33 ክፍለ ጦር ሰራዊት ሙሉእ ንሙሉእ ከም ዝተደምሰሰ፣ 167 ወተሃደራት ከም ዝተማረኹ፣ ብርክት ዝበላ መካይን ከበድቲ ኣጽዋራትን ድማ ከም ዝተመንዝዐ ኣፍሊጦም። ነቶም ምሩኻት ድማ ናይ ሰለስተ መዓልታት ፖለቲካዊ ኣስተምህሮ ብምሃብ ናብ ሰራዊት ብልጽግና ከም ዝተፋነዉን፣ ኣዛዚ እታ ብርጌድ ዝነበረ ሓደ ኮነሬልን ምክትሉን ግና ናብ ሰራዊት ብልጽግና እንተተመሊስና ስለ ዝርሽኑና ኣብዚ ክንከውን ፍቐዱልና ስለ ዝበሉ ኣብ ሓራ መሬት ከም ዝተረፉ ተጋዳላይ ሙሉጌታ ገሊጾም። ፋሽስት ኣብይ ኣሕመድ 17,000 ንዝኾኑ ኣብቲ ሰራዊት ዕዙዝ ግደ ዝነበሮም ተወለድቲ ትግራይ ቅድሚ እቲ ኩነታት ከም ዝኣሰሮምን ክሳብ ሕዚ ኣብ ዝተገብረ ኲናት ድማ ሰራዊት ብልጽግና ዓንዲ ሕቖኡ ከም ዝተሰበረን ከም ውጽኢቱ ድማ ኢትዮጵያ ብዘይ ሰራዊት ምክልኻል ሃገር ብምትራፋ እቲ ስርዓት ጽግዕተኛ ሰራዊት ኤርትራ ከም ዝኾነ ኣዘኻኺሮም። ኣብ ዝሓለፈ ሰሙን ኣብ ዝተገብረ ኣኼባ ወተሃደራዊ ኣዘዝቲ ኤርትራ ብዛዕባ ሰራዊቶም ካብ ትግራይ ምውጻእ ሕቶ እንትቐርበሎም፣ ንሕና እንተወጺና ወያነ ንሰራዊት ብልጽግና ኣብ ውሽጢ ሰሙን ስለ ዘቃብጽዎ፣ ወተሃደራት ብልጽግና ዓቕሚ ክሳብ ዘጥርዩን ባዕሎም ክኢሎም ንወያነ ዝገጥሙን ሰራዊትና ካብ ትግራይ ኣይነውጽኦን ብዛዕባ ምባሎም ሓበሬታ ከም ዝረኸቡ ኣመልኪቶም። ብሰንኪ እቲ ኲናትን ቅድሚኡ ዝነበረ ሰፊሕ ወራር ዕስለ ኣንበጣን ሕዚ ኣብ ትግራይ ዋሕዲ ምግቢ ከም ዘሎ፣ ብፍላይ ድማ ኣብቶም መዳውብቲ ኤርትራ ዝኾኑን ርሕቕ ኢሎም ዝርከቡ ከባብታት፣ ሰራዊት ኤርትራ እኽልን ጥሪትን እቲ ሓረስታይ ጋሕጊሑ ስለ ዝወሰዶ፣ ሓደጋ ጥሜት ከም ዘሎ ተጋዳላይ ሙሉጌታ ገብረሂወት ተዛሪቦም። ብዛዕባ ስምዒት እቲ ኣብ ሓራ መሬት ትግራይ ዘሎ ህዝቢ ዝተሓተቱ ተጋዳላይ ሙሉጌታ፣ እቲ ህዝቢ ኣብ ዝለዓለ ቁጥዐን ነድርን ከም ዝርከብ፣ ኣብ ኩለን ገጠራት ትግራይ መናእሰይ ኣጋድሉና፣ ዓልሙና፣ ኣዕጥቑና እናበሉ ከም ዝርከቡ ገሊጾም ኣለዉ። እቶም ወረርቲ ብዝፈጸምዎ ግፍዒ፣ ዕንወትን ስርቅን ህዝቢ ትግራይ ን30 ዓመታት ዘዋህለሎ ሃብቲ ሙሉእ ንሙሉእ ከም ዝበረሰ እቶም ነባር ተጋዳላይ ኣፍሊጦም ኣለዉ። ፈረንሳይ ኣብ ትግራይ ብሰንኪ ይካየድ ዘሎ ኲናት ዘጋጠመ ከቢድ ሰብኣዊ ቅልውላውን ዋሕዲ ምግብን ከም ዘሻቐላ ገሊጻ። መንግስቲ ፈረንሳይ ትማሊ ብሚኒስተር ጉዳያት ወጻኢ ኣቢሉ ኣብ ዘውጽኦ መግለጺ፣ ኣብ ትግራይ ኣዝዩ ዘተሓሳስብ ሰብኣዊ ቅልውላውን ዋሕዲ ምግብን ከም ዘጋጠመ፣ እዚ ድማ ኣዕርዩ ከም ዘሻቐሎምን ሓቢሩ። ኣብ ሙሉእ ትግራይን መዓስከር ስደተኛታት ሸመልባን ሕጻጽን ሓገዝ ንምብጻሕ ፋሽስታዊ መንግስቲ ኣብይ ኣሕመድ ፍቓድ ምንቅስቓስ ንክህብ መንግስቲ ፈረንሳይ ጸዊዑ ኣሎ። ብተወሳኺ ፋሽስታዊ መንግስቲ ኣብይ ነቲ ኣብ ትግራይ ዝተፈጸመ ጥሕሰት ሰብኣዊ መሰላት ብነጻ ዘይሻራዊ ትካል ዝጻረየሉ ኣገባብ ከመቻቹ፣ ከምኡ እውን ነቲ ገበን ኣብ ልዕሊ ዝፈጸሙ ኣካላት ሕጋዊ ስጉምቲ ንኽወስድ ፈረንሳይ ኣተሓሳሲባ። ብዘይካዚ እቲ ኣብ መንጎ ኢትዮጵያን ሱዳንን ተፈጢሩ ዘሎ ወተሃደራዊ ወጥሪ ከም ዘተሓሳስባ እታ ቀዋሚ ኣባል ባይቶ ጸጥታ ውድብ ሕቡራት መንግስታት ዝኾነት ኣብ ሕብረት ኣውሮፓ መሪሕ ግደ ዘለዋ ፈረንሳይ ኣፍሊጣ ኣላ። ፋሽስታውያን ኣብይ ኣሕመድን ኢሳያስ ኣፈወርቅን ሓይሊ ትምክሕቲ ኣምሓራን ብሰንኪ ዝፈጸምዎ ወራር ኣብ ትግራይ ግልጋሎት ሕክምና ዳርጋ ሙሉእ ንሙሉእ ጠጠው ከም ዝበለ፣ ትካላት ጥዕና ድማ ከም ዝዓነዋን MSF ኣፍሊጡ ኣሎ። MSF ንፋሽስቲ ኣብይ ኣሕመድ ድሕሪ ብዙሕ ምምሕጻን ኣብ ዝሓለፈ ወርሒ መቐለ ኣትዩ ውሱን ግልጋሎት ሕክምና ከም ዝሃበ ኣብ ትግራይ መተሓባበሪ እቲ ትካል ኣልበርት ቪናስ ሓቢሮም። ኣብ መቐለ ክሳብ ዓዲግራት፣ ዓድዋን ኣኽሱምን ተዘዋዊሮም ከም ዝተዓዘቡ ዝገለጹ ሚኒስትር ቪናስ፣ ኣብ ትግራይ ሕክምና ግልጋሎት ዳርጋ ሙሉእ ንሙሉእ ወይ ድማ ክሳብ 90 ሚእታዊ ዝኸውን ጠጠው ከም ዝበለን ትካላት ጥዕና ድማ ከም ዝዓነዋን ተዛሪቦም ኣለዉ። ኣብ መብዛሕትኤን ማእከላት ሕክምና ሰብ ሞያ ናብ ስርሖም ከም ዘይተመለሱ፣ ቀረብ መድሓኒት፣ ምግቢ፣ ማይን ኤሌክትሪክን ከም ዘየለ፣ ናውቲ እተን ትካላት ድማ መብዛሕትኡ ከም ዝተሰረቐ፣ እቲ ዝተረፈ ድማ ከም ዝዓነወ እቶም መተሓባበሪ ገሊጾም። ኣብ ከተማ ዓዲግራት ጀሪካን ማይ ንምርካብ ልዕሊ 500 ሰባት ንብዙሕ ሰዓታት ተሰሊፎም ከም ዝተዓዘቡን፣ ኣብ ከተማ ዓድዋ ድማ ኣብ ሓደ ገዛ ክሳብ 25 ዝኾኑ ወገናት ብሕሱም ፍርሒ ገዝኦም ዓጽዮም ከም ዝረኣዩን ዝሓበሩ ሚስተር ቪናስ፣ ኣብተን ዝተዘዋወሩለን ኩለን ከተማታት ድማ ዝለዓለ ሕጽረት ምግብን ካልኦት መሰረታዊ ቀረባትን ከም ዝተዓዘቡን፣ ኣብ ገጠራት ትግራይ ግና እቲ ጸገም ካብዚ ኣዕርዩ ዝገደደ ኣዝዩ ዘሻቕልን ከም ዝኾነ እቶም መተሓባበሪ ገሊጾም። ዕለታዊ ዜናና እውን ነዚ ይመስል ነይሩ። ብኻሊእ ዜና ክሳብ ንራኸብ ሰናይ ቅነ። ትግራይ ትስዕር። እዚ ድምፅኹም ድምፂ ወያነ ትግራይ እዩ። ፈነወ ሬድዮ ድምፂ ወያነ ትግራይ ኣብ ቀረባ እዋን ብ15,160 ኪሎ ሄርዝ ብ19 ሜትር ባንድ ፍሪኮንሲ ፈነወ ሬድዮ ክጅምር እዩ። ንግሆ ካብ ሰዓት 1 ክሳብ ሰዓት 2፣ ምሸት ድማ ካብ ሰዓት 12 ክሳብ ሰዓት 1 ክመሓላለፍ እዩ። እዚ ድምፅኹም ድምፂ ወያነ ትግራይ እዩ።